عزيز سلام تانا تقبلوا فنوانات كاتاتلو خبرات عزبتنا من لوم سوني إسان شو عطا ميازيا كلتشن إسان شدشن تدالوا حديث زيناتات حزلكم قريب الله مكتالكم بخبر عدم فلما كانت فتاتو عمونغ إيرتران أمريكان زلو حدش مكراب كم تزموسلو قليل كم زي كونز تحلالغا مخانو أتجيتات شوردا قليتو كأن أفريقيا بزحنت حيلتات آبز نكسلو بوليتيكا وسلطان دما بأفشان بقو برت زعقونلو إيران بدرجة خيلاتات زتا خطكايت كم اتدلي أفليتا عبدالله وايت هاوس زتت شرحي تفليتو نقوش تشارلز والاكوا ترامب زرساتة فناي تخصف تسامي انتهالوا ودت أمريكا خاطليو مينستر قدات واتساي إيران مس بريزن بوتين كرهابيهم إذن كالان بزرز حجركم كقربي كتكاتاتولني بخبر عدم أتو جيتا شرودا أمونغو أمريكان إيرتران زلو حدش مقرب كم تزمسلو قليل زي كونس أزي استحلالغ مخانو دليسو وول ستريت جورنال أب قربا أوان أب زرقو حتبتب أمريكان نتنا عمتات أب لعلي إيرترا تنبيرز نبر أقدان ملعل دبلوماساو زمدناتات نام نبور نمملاس تقدسنات كم زلو حبيرو أما خارج دونالد ترامب ماساد فارس بلوس مس بريزنت إساياس أفوركي قم ترخبون يفلت نزا حبيرتم بقاس أتو جيتا شرودا እዚ ጉዳይ ካብቲ ዝመስሎ ዝዓመቆ እዩ ክብር ርእይቱ ሂቡ ኣብ መንጎ ኤርትራን ኣሜሪካን ዘሎ ምቅራብ ንዞባና ጽቡቕ እኳ እንተመሰለ ኣብዚ እዋን እዚ ግን እዚ ናይ ምዕዋት ዕድሉ ትሑት ምዃኑ ኣመልኪቱ ኣቶ ጌታቸው ወሲሑ ምቅራብ ኣሜሪካን ኤርትራን ክውን ክኾን እንተኮይኑ ምስቲ ኣዝያ ኣገዳሲትን ወሳኒትን ጎረቤትና ኢትዮጵያን ቀዳማይ ሚኒስትር አብ አሕመድን ክንዕረቕ ወይ ከነቐርብ ብፕሬዝደንት ኢሳያስ አፈወርቂ ጠለብ ክህልዎ ኣለዎ ኢሉ ባባላ ኣቶ ጌታቸው እዚ ማለት ኣሜሪካ ምስ ኤርትራ ጥራይ ዘይኮነስ ምስ ኢትዮጵያውን ኢሳያስ ዕረቑ ንኽብል ኣለዎ ዝብል ኣዘራርባ ማለት እዩ ኣቶ ጌታቸው ንተንታኒ ፖለቲካ ዞባ ፕሮፌሰር ከቲር ትሮቫል ንዝሃቦ ርእቶ ምላሽ ሂቡ ትሮቫል ምቅራብ ኣሜሪካን ኤርትራን ኣብ ምብራቕ ኣፍሪካ ዘሎ ሚዛናዊ ሓይሊ ክቕይርን ኢትዮጵያ ስትራቴጂካዊ ኣማራፂታት ክትምርምር ከገድዳ ይኽእል እዩ ክብል ገሊጹ ነይሩ ኣብ ቀርኒ ኣፍሪካ እቲ ንሉላውነት ሃገር ዝገልጽ ሓደ መንግስቲ ሓደ ሰራዊት ዝብል መትከል ካብ ጽንሰ ሓሳብ ሓሊፉ ኣብ ባይታ ክትግበር ብኸቢድ ክብድሃን ይረአ ኣሎ ዞባ ብዙሕነት ሓይልታት ኣብ ዝነግሰሉ ፖለቲካዊ ስልጣን ድማ ኣብ ሻፍ ምቆ ብረት ዝዕቆነሉ መድረኽ በፂሑ ይርከብ እዚ ተሪኦ እዚ ኣብ መንጎ ማእከላይ መንግስትን ካብ ፖለቲካዊ ማእከል ተገሊልና ዝብሉን ዘሎ ዘይተፈትሐ ታሪኻዊ ግጭታት ዝምንጩ ምዃኑ ተንተንቲ ይገልጹ መንግስታት ነቲ ፍትሓዊ ምክፍፋል ስልጣን ዝጠልብ ሕቶታት ብልዝብ ኣብ ክንዲ ምፍታሕ ንናይ ገዛ ርእሶም ጎድናዊ ዕጡቓት ብምፍጣር ስልጣኖም ንምክልኻል ስለ ዝፍትኑ ሎሚ እቲ ምስፍሕፋሕ ንህላወ ዘን ሃገራት ኣብ ሓደጋ ኣእትዩሎ እዚ ሕድሕድ ውጥረት ሓይልታት ዘስዓቦ ሰብኣዊ ዕንወት ኣዝዩ መሪር እዩ ኣብ ሱዳን ካብ ሚያዝያ 2023 ጀሚሩ ኣብ መንጎ ስሩዕ ሰራዊት ዳዕመ ሰሪዕን ዝተወልዐ ኩናት ልዕሊ 10 ሚልዮን ዜጋታት ተመዛቢሎም እታ ተዛማዲ ስልጡን ፖለቲካዊ ባህሊ ዝጸንሓኻቱም ድማ ኣብ ታሪኻ ሪኣቶ ዘይትፈልጥ عنوات تقالعة أب إثيوبيا أتي أب سمين استخايد هنات هوتا ما إتشحت زقزف خون كله حجد ما أب كللات أمحران أورومان زكاة زلو جتات نهزبي كبي سقات أو دي أو يركب دوب سودان كاب كنتشان أساس لسن جميلو زتول العقونات حد لعلي 400 شهر هو السبت أفيو كساب لهم دما مليونات زيقاتات بتقيمتن سدتن يساقاي اللو إرترا بأنت أرزي أب قراب تازرق زلو مسفح ناي بزحات عدكتات حيلي زحاشة زتما أكل سراوي يزلوا زهاجر بزح وشت أو تساقمات قوا انت هلوا أتزلوا تصنع ما أكلايك وتسجن أبت زوبا بوليتيكاو استراتيجيكاو توسعت كوينا كتكتسل عدل كم زهابا يقلت دهر كوينات إيتي إرترا شعن شعتمي 29 كلتشح بسنك الساعة بهواو أي سلام أي كوينات كما فارق كلتشان عسى تخدن أتعيزو برقادي جنرال تخلاي كفلاي مانجو الزمرح كمود بسراوي استفالي هزباو سوراي زبال قويمو نيرو عبل على أبالات حيلتات مكلها إرترا سمعتات أحديرو نيرونيو قلت انتنتون نتي بالسرحيت فورتو زفلت من قصاص مسؤول التحاحزهم يقولوا يوم انتغنا بوزح خيط انها عب تحتي مدب سرايت كم زعاتو تغيرو ابقنا افريقيا زكاي زلو بوليتيكوم صحاب دما كاب صلوا ايرترا ناصا خم زيكونه يغلصيو اب ኢትዮጵያውን ተመሳሳሊ ዝመስል ውጥን ሓይልዩ ዝረአ ዘሎ ቀዳማይ ሚኒስትር አብ አሕመድ ኣብ 2018 ናብ ስልጣን ምስ መጸ ዳርጋ ሁሉም ሓይልታት ናይቲ ሃገር ብምዕዳምን ምስ ኤርትራዊ ሰላም ብምፍራምን ተስፋ ዝህብ እዩ ጀሚሩ ኖቤል ሰላም ክሳብ ዝሽለም ውን በቂዑ እንተኾነ ፖለቲካዊ መድረኻት ኢትዮጵያ እናጸበበ ዝተፈላለዩ ሓይልታት ዳግማይ ተደፊኦም ካብ ማእከል ክርሕቑ ተራእዮም ገለውን ክሳብ ዕጥቃዊ ቃልሲ ናብ ምክያድ በፂሖም ህወሓት ካብ ማእከል ኢትዮጵያ ናብ መቐለ ጠቕሊሉ ድሕሪ መኻዱ ኣብ ሕዳር 2020 ዝተኻየደ ኩናት ናብ ክልል ኣምሓራ እውን ኣስፋሕፊሑ
ኣብ ውዕል ፕሪቶርያ ከም መፍትሒ ዝተቐመጠ ግዝያዊ ምምሕዳር ትግራይ እውን ኣብ ተኸልል ዝተፈላለዩ ሓይልታት ክፍጠሩ ገይሩ እዩ። ግዝያዊ ምምሕዳር ውድብ ሕወሓትን ሰራዊት ትግራይን ብተወሳኺ ኣብ ክልል ዓፋር ዝተኣከበ ዕጡቕ ሓይሊ እውን ኣሎ። እዚ ግዝያዊ ምምሕዳር ብብርጋዴር ጀነራል ታደሰ ወረደ ይምራሕ እኳ እንተሃለዎ ኣብ መንጎ እቲ ምምሕዳርን ብዶክተር ደብረፅዮን ዝምራሕ ውድብ ሕወሓትን ዘሎ ፍልልይ ነቲ ክልል ኣብ ክልተ ፖለቲካዊ ማእከል ኣእትይዎ ይርከብ። ኣብ ክልል ኣምሓራን ኦሮምያን ዘሎ ኩነታት እውን መንግስቲ ኣብ ልዕሊ ዕጡቓት ሓይልታት ፋኖን ኦላም ሙሉእ ቁፅጥር ስለ ዘይብሉ ሃገራዊ ምርግጋእ ክመፅእ ኣይከኣለን። ተንታኒ ዊልያም ዴቪስ ኢትዮጵያ ኣብ መንጎ ብዙሓት ዕጡቓት ሓይልታት ተወጢራ ትርከብ፣ እዚ ድማ ንማእከላይ መንግስቲ ኣብ ኩለን ክልላት ሙሉእ ቁፅፅር ንኸይልዎ ገይርዎ ኣሎ ክብል ንኣሶሽየትድ ፕረስ ገሊጹ። ብተወሳኺ ኣብ ሱዳን ዘሎ ኩነታት ናይዚ ብዙሕነት ሓይልታት ዝኸፍአ ሳዕቤን እዩ። ኣብ ሱዳን ዝረአ ዘሎ ደማዊ ግጭት ውፅኢት ናትና ዓሰርተታት ዓመታት ፀንሐ ናይ ማእከልን ወሰናስን ሚዛኑ ዘይሓለወ ርክብ ምዃኑ ይግለጽ። ካርቱም ዝመደበሩ ማእከላይ መንግስቲ ከም ዳርፉሩ ዝኣመሰሉ ርሑቓት ከባቢታት ተገሊለን ፀጋታተን ተመዝሚዙ ዝብል ዝፈጠረዎ ስምዒታት ኣብ 2003 ናብ ብረታዊ ግጭት መሪሑ። ስርዓት ዑመር አልበሽር ነቲ ሕቶታት ብዘተ ኣብ ክንዲ ዝፈትሖ ተቃዋምቲ ንምጭፍላቕ ጃንዳዊ ሕጂ ዳዕመ ሰሪዕን ዝተባሃሉ ሚሊሻታት ዓጢቑ ብምጥቃሙ ናይ ዝሕዲ ዘሎ ፀገም ታሪኻዊ መብገሲ ክኸውን ክኢሉ። ሎሚ ስርዓት ዑመር አልበሽር ክስልጣኑ ንምክልኻል ዘቆሞ ዳዕመ ሰሪዕ ምስ ስሩዕ ሰራዊት ሱዳን ተራፂሙ ሱዳን ይበታትና ኣሎ። ጀነራል ዓብደልፈታሕ አልቡርሃን እዚ ጉጅለ እዚ ሱዳን ንምብትታን ዝሰርሕ ዘሎ ሽፍታ እዩ ክብል ከሎ ኣዛዚ ዳዕመ ሰሪዕ ጀነራል መሐመድ ሓምዳ ዳጋሎ ድማ ንሕና ንዲሞክራሲ ኢና ንቃለስ ዘለና፣ ሰራዊት ግን ንደገፍቲ ስርዓት በሽር ናብ ስልጣን ንምምላስ ይሰርሕ ዘሎ ይብል። ብተወሳኺ ኣብ ደቡብ ሱዳን እዚ ሃገር ድሕሪ ንዓሰርተታት ዓመታት ምስ ካርቱም ዘካየደቶ ቃልስን ናጽነት ኣብ 2011 ሃገር ክትከውን ከላ ዓቢ ተስፋ ተነቢሩላ ነይሩ። ይኹን እምበር እቲ ድሕረ ባይታ ካብ ዝጀመረ ብዙሕ ሓይልታት ዝነገስሉ እዩ ነይሩ። እቲ ብሳልቫኪር ዝምራሕ ምንቅስቃስ ሓርነት ህዝቢ ሱዳን ኣብ ውሽጡ ባዕለይትነት ፖለቲካዊ ኣረኣያ ዝተኸፋፈለ እዩ ነይሩ። እቲ ኣብ 2013 ዝንተወ ደማዊ ኩናት መበገሲኡ ኣብ መንጎ ፕረዚደንት ሳልቫኪርን ካብ ብሄር ዲንካ ምክትሉ ሪክ ማቻር ካብ ብሄር ኒዌርን ዝተፈላለዩ ናይ ስልጣን ቁርቁስ እዩ። እዚ ምሳሓብ እዚ ነቲ ሃገራዊ ሰራዊት ኣብ ክልተ ብምክፋል ንደቡብ ሱዳን ናብ ዓሌታዊ ህልቂት ኣእቲዋ። ኣብዚ እዋን እዚ እቲ ዝተሓደሰ ስምምዕ ክትግበር ዘይከኣለሉ ቀንዲ ምክንያት ክልቲኦም ወገናት ናይ ገዛእ ርእሶም ዕጡቓት ሓይልታት ስለ ዝውንኑ ንሰራዊቶም ናብ ሓደ ሃገራዊ ትካል ክፅምብሩ ፈቃደኛታት ዘይምዃኑ እዩ። ሳልቫኪር ንቢቢሲ ኣብ ዝሃቦ ቃል ንሕና ሰላም ኢና ንደሊ፣ ሪክ ማቻር ግን ወትሩ ብሓይሊ ስልጣን ክሕዝ እዩ ዝደሊ ክብል ከሎ ሪክ ማቻር ድማ ብዘይ ሙሉእ ውህደት ሰራዊትን ዴሞክራሲያዊ ጽገናን ናይ መረፃ መኻድ ዳግማይ ንኹናት ምዕዳም ብምባል ይከራኸር። ብተወሳኺ ኣብ ሶማልያን ሃገራት ቀርኒ ኣፍሪቃ ከም ፖለቲካዊ መስትያት ኮይና እቲ ሎሚ ኣብ ካርቱም፣ ጁባ፣ ኣዲስ ኣበባ ዝረአ ዘሎ ምሳሓብ ሓይልታት ናብ ዝኸፍአ ደረጃ እንተደይቡ መወዳቱ ናበይ ከም ዘምጽእ ዘርኢ ህያው ኣብነት እያ። እቲ ሃገር ኣብ 1991 ስርዓት ዝያድ ባረክ ምስ ፈረሰ ዝወደቐትሉ ናይ 3 ዓሰርተታት ዓመታት ደማዊ ቁልውላው ካብ ስእነት መራሕቲ ዘይኮነስ ካብ ሙሉእ ምፍራስ ትካላት ዝነቐለ እዩ። ማእከላይ መንግስቲ ሶማልያ ምስ ፈረሰ እቲ ሃገራዊ ሰራዊት ናብ ዓሌት ዝወገነ ዝተፈላለዩ ዕጡቓት ጉጅለታት ተመቓቒሉ። እዚ ድማ እቲ ሃገር ዓብላሊ ሓይሊ ሓደ ሕጋዊ ሓይሊ ጥራይ ዝኸውን መንግስቲ ከም እትስእን ገይርዋ። እዚ ተመሳሰለ ሓደጋ እዚ ሎሚ ኣብ ሱዳን ኣብ መንጎ ስሩዕ ሰራዊት ዳዕመ ሰሪዕን ኣብ ኢትዮጵያ ኣብ መንጎ ፌደራልን ክልላትን ዕጡቓት ዝረአ ዘሎ ምስሓብ ነተን ሃገራት ናብ ሶማልያ ዝበታተነን ናይ ጎይቶት ኩናት ከይመርሕን ዓብ ስጋኣት ተፈጢሩ ይርከብ። መንግስታውያን ትካላት ምዝፈርሱ እቲ ዝፍጠር ሃጓፍ ብሰላማዊ ፖለቲካዊ ዘይኮንስ ብሓይሊ እዩ ዝምላእ። ኣብ ሶማልያ እቲ ን30 ዓመታት ቅልውላው ንከም አልሸባብ ዝኣመሰሉ ሓይልታት ምቹእ ባይታ ፈጢሩሎም እዩ። ብሓፈሻ ቀርኒ ኣፍሪቃ ካብ ዝዑደት ኩናት ክትወፅእ እንተኮይና ብረት ዘይኮነ ሕጊ ዝነግሰሉ ስርዓት ክትሃንፅ ኣለዋ። ኢራን ብደረጃ ክኢላታት ዘተኸተካየት ከም እትደሊ ኣፍሊጣ። ሚኒስትር ጉዳያት ወፃኢ ኢራን አባስ አራግቺ ኢራን ኦማን ብደረጃ ክኢላታት ኣቢለን ኣብ ጉዳይ መጻበዪ ሆርሙዝ ምምኽኻር ከካይድ ከም ተሰማምዓ ገሊጹ። አባስ አራግቺ ምስ ሰርጌይ ላቭሮቭ ፕሬዚደንት ሩስያ ቭላድሚር ፑቲን ንምርኻብ ናብ ሩስያ ከም ዝኣተወ ጸብጸባት ሮይተርስ ይሕብሩ። እዚ ከምዚ ኢሉ እንከሎ ኢራን ንመጻበዪ ሆርሙዝ ዳግማይ ንምኽፋት እቲ ኩናት ደው ንምባልን ስምምዕ ክግበር ዝሓትት ሓድሽ ዕማመ ናብ ኣሜሪካ ከም ዘቕረበት እውን አልጀዚራ ሓቢሩ። ብተወሳኺ ድማ ኢራን ድርድር ኒውክሌር ናብ ዳግማይ ምዕራፍ ከተሰጋገሩ ምዃና ዝወፁ ዘለዉ ጸብጸባት የመልክቱ። ብተወሳኺ ሚኒስትር ጉዳያት ወፃኢ ኢራን ምስ ፕሬዚደንት ፑቲን ክራኸብ እዩ። ሚኒስትር ጉዳያት ወፃኢ ኢራን አባስ አራግቺ ምስ ፕሬዚደንት ቭላድሚር ፑቲን ንምዝራብ ናብ ሩስያ ኣትዩ።
بريزيدنت أمريكا دونالد ترامب إيران نتي نخلت ورح تصنح خوينات نمقرات كتزرب انت دليا دويلا نابانا ختمتص لوايلو ابز قرب اوان اب باكستان زنبره مينستر غدايات وصا ايران مسلو امريكا خيترخبه كابتا هاجر وصيو مسل على وسب سلطان باكستان كم تزربه مغزاب يدلي እቲ ሚኒስተር ንሰበት ስልጣን ፓኪስታን ብዛዕባ መርገፂ ሃገሩ ኣብ ድርድን ብምሕባር ናብ ዑማን ኣምሪሑ ሎሚ ናብ ሩስያ ኣትሎ ኣብ ሞስኮ ኣብ ዝፀንሐሉ እዋን ኩለ መዳው ዝምድናታት እቲ ሃገር ከጠናኸሩ ዝኽእሉ ጉዳያት ምስ ፕሬዝደንት ፑቲን ክዘራረብ ትፅቢት ትግበር ነዚ ስዒቡ ዶናልድ ትራምፕ ኢራን ክትዘራረብ እንተደለያ ናባና ክትመፅእ ኣለዋ ክብል ሮይተርስ ፀብፂቡ ሚኒስተር ጉዳያት ወፃኢ ኢራን ናብ ሩስያ ዝገብሮ ዘሎ ዑደት ኣካል ናይቲ ቴህራን ዲፕሎማስያዊ ደገፍ ንምድላይ እትገብሮ ዘላ ፃዕሪ ምዃኑ ይግለጽ ቀዳማይ ሚኒስትር ቤንጃሚን ናታንያሁ ምስ ፕሬዝደንት ኢማራት ዓረብ መሐመድ ቢን ዛይድ አልናህያ ድሕሪ ዝገበሮ ናይ ቴሌፎን ጻውዒት ብሓገዝ ኣይሮን ዶም ንኢማራት ክወሃብ ኣዝዩ ዝኽብል ሰበስልጣን እስራኤል ኣክሲዮስ ሓቢሮም እቲ ኣይሮን ዶም ንዓሰርተታት ዝቁጠሩ ሚሳይላት ኢራን ከም ዝዓገተ እውን ተገሊጹ ኢራን ቀዳመይቲ ዕላሞም ኢማራት ዓረብ ውሕጅ ከይመፀ መንገዲ ውሕጅ ፅረግ ዝዓይነቱ ተዳሎ ትገብር ከም ዘላ ይሕበር ሓደ ስሙ ክትጥቀስ ዘይደለየ ላዕለዋይ መራሒ ኢራን ብዛዕባ ኣይሮን ዶም እስራኤል ንኢማራት መሃባ ከም ሚሳይላት ኢራን ከድሕና ከም ዘይክእል ሓቢሩ ንጉስ ቻርልስ ሳልሳይ ኣብ ቀረባ እዋን ፕሬዝደንት ትራምፕ ዘሳተፈ ናይ ተኽሲ ፍጻመ እኳ ተጋጠመ ንዕለት 27 ሚያዝያ ናብ ኣሜሪካ ዝገብሮ ወጋዕ ውዕደት ክቕፅል እዩ ቤተ መንግስቲ ቤኪንግሃም ነቲ ጉዕዞ ምስ ሰበስልጣን ኣሜሪካ ድሕሪ ምምኻር ዘረጋገፀ ኮይኑ እቲ ዑደት ን4 መዓልታት ዝጸንሕ መደብ ተታሒዙሎ ትራምፕ ተወሳኺ ናይ ስጋት ምልክታት ከምዘየለ ብምግላጽ ኣብ ከባቢ ዋይት ሃውስ ጸጥታ ድሉል ምዃኑ ኣረጋጊጹ ሰመዚ ኣሜሪካ እቲ መጥቃዕቲ ኣብ ልዕሊ እቲ ፕሬዝደንት ላዕለዎት ሰበስልጣን ዕላማ ከም ዝነበረ ይኣምኑ እንተኾነ ግን ሕጂ እቲ ኩነታት ኣብ ትሕቲ ቁፅፅር ከም ዘሎ ይዛረቡ እዚ ዑደት መበል 250 ዓመት ናጽነት ኣሜሪካ ዘኽብር ኮይኑ ኣብ መንጎ እናወሰኸ ዝኸይ ዘሎ ጂኦፖለቲካዊ ወጥሪ ዝምድና ኣሜሪካን ዓባይ ብሪጣንያን ንምጥንካር ዝዓለመ እዩ ዋይት ሃውስ ብቐዳም ምሸት ንጋዜጠኛታት ኣብ ዘዳለዎ እንግዶ ድራር ኣብቲ ሆቴል ተኽሲ ብምኽፋት ዝተታሓዘ ውልቀ ሰብ ወዲ 31 ዓመት ኮል ቶማስ አለን ዝበሃል ምዃኑ ሰበስልጣን ጸጥታ ገሊጾም ነይሮም እዮም እቲ ጥርጡር ካብ ቶራንስ ሎስ አንጀለስ ምዃኑ ተፈሊጡ እዩ ብመሰረት ጸብጻብ ሲቢኤስ እቲ ጥርጡር ኣብ ውሽጢ ሆቴል ዋሽንግተን ሂልተን ብወከልቲ ጸጥታ ድሕሪ ምትሓዙ ዕላምኡ ንሰበስልጣን መምሕዳር ትራምፕ ንምቕንጻል ምዃኑ ተዛሪቡ ግዜያዊ ዓቃቢ ሕጊ ኣሜሪካ ቶድ ብላንሽ ንኤንቢኤስ ኣብ ዝሃቦ ቃል እቲ ተኽሲ ንፕሬዝደንት ዶናልድ ትራምፕ ከምኡ ንሰበስልጣን መምሕዳሩ ዝዓለመ ምንባሩ መባእታዊ ምርመራታት ከም ዘመልከቱ ገሊጹ መርመርቲ ከም ዝሓበርዎ እቲ ውልቀ ሰብ ነቲ መጥቃዕቲ ዝፈጽመሉ ብረት ኣብ ውሽጢ እቲ ሆቴል ከም ዘጋጣጠሞ ይጠቕሱ ቶድ ብላንሽ እቲ ጥርጥር ካብ ሎስ አንጀለስ ናብ ቺካጎ ከምኡ ድማ ናብ ዋሽንግተን ብባቡር ከም ተጓዕዘን ኣብቲ ሆቴል ግን ብዙሕ ርሕቀት ከይከደ ከም ተታሓዘ ወሲኹ ገሊጹ ኣብቲ ፍጻሜ ካብ 5 ክሳብ 8 ዝኾኑ ጠያይቲ ከም ዝተኮሰ ሲቢኤስ ይሕብር ፕሬዝደንት ትራምፕ ኣብ ዘርግሖ ናይ ሲሲቲቪ ምስሊ ሓደ ሰብ ካብ ወከልቲ ጸጥታ ኣምሊጡ ካድም ከሎ ንሳቶም ድማ ክስዕቦ የርኢ ግዜያዊ ሓላፊ ፖሊስ ዋሽንግተን ጄፍሪ ካሮል ከም ዝሓበሮ እቲ ጥርጡር ብተኽሲ ኣይተሃርመን ንተወሳኺ ምርመራ ግን ናብ ሆስፒታል ተወሲዱሎ እቲ ጥርጡር ኣብቲ ሆቴል ከም ጋሻ ተመዝጊቡ ዝነበረ ኮይኑ ሓደ ሽጉጥ ሓደ ግንጻል ከምኡ እውን ብዙሓት ከራሩን ዓጢቑ ከም ዝነበረ ፖሊስ ኣረጋጊጾም ዛጊት ብዝተረኸበ ሓበሬታ እቲ መጥቃዕቲ ብውልቀ ሰብ ዝተፈጸመ ዳ እምበር ምስ ጉጅለ ዝተሓሓዝ ከም ዘይመስል ተገሊጹ ቢቢሲ ቬሪፋይ ድሕሪ ባይታ ናይቲ ጥርጡር ንምፍላጥ ኣብ ዘካይዶ ናይ ኢንተርኔት ዳሳስ ኮል ቶማስን አለን ኣብ መዝገብ መረፃ ሎስ አንጀሎስ ንዝኾነ ፖለቲካዊ ውድብ ከም ዘይመረፀ የርኢ እንተኾነ ኣብ ጥቅምቲ 2024 ንጎስጓስ መረፃ ካሜላ ሃሪስ $25 ከም ዝለገሰ ሰነዳት ፌደራል የመልክት ነቲ ወፈያ ብመንገዲ ኣክቲቭ ብሉ ዝተባለ ናይ ገንዘብ መተኣኻኸቢ እዩ ፈፂሞ ዶናልድ ትራምፕ ሓደ ሰብ ጥራይ ዝባኑ ኣእዳውን ንድሕሪት ተኣሲሩ ኣብ መሬት ወዲቑ ወከልቲ ጸጥታ ድማ ከቢቦም ዘርኢ ስእሊ ድሒሩ ዘርጊሑ ብተወሳኺ ወከልቲ ኤፍቢአይ ፖሊስን ምስ ጥርጡር ምትእስሳር ኣለዉ ዝበሃሉ ዝእመነሉ ኣብ ካሊፎርኒያ ዝርከብ ቦታ ክፍትሹ ከለዉ ዘርኢ ኣሳእል ወፂኡሎ ኣለን ናይ ሊንክድ ኢን መዝገቡ ከም መካኒካል ኢንጂነሪ መሃዚ ፀወታታትን መምህርን ገሊጹ ይርከብ መሰረት ፕሮፋይሉ ኣብቲ ኣዝዩ ልዑልን ውድድር ዝካየድ ካሊፎርኒያ ኢንስቲትዩት ኦፍ ቴክኖሎጂ መካኒካል ኢንጂነሪ ዘጽንዕ ኮይኑ ኣብኡ ኣብ ዝነበረሉ እዋን ድማ ኣባል ክርስቲያናዊ ሕብረት ነይሩ ኣብ 2025 ካብ ካሊፎርኒያ ስቴት ዩኒቨርሲቲ ብኮምፒውተር ሳይንስ ማስተርስ ተመሪቑ ልብሲ ማዕርጉ ተኸዲኑ ድማ ስእሊ ኣካፈይሉሎ ብተወሳኺ ቦርዶም ዝተሰመየ ናይ ኮምፒውተር ፀወታ ኣዳልዩ ኣብ ስትሪም ዘርጊሑ እዩ ዓቃቢት ሕጊ ዋሽንግተን ጃኒ ፔሪ እቲ ጥርጡር ብገበን ዓመፅ ብረትን
ንመልዓልን ሰበስልጣን ፌደራል ብሓደገኛ ብረት ብምጥቃዕን ክልተ ከበድቲ ክስታት ተመስሪትዎ ከም ዘሎ ገሊጻ። እቲ ውልቀ ሰብ ሶኒ ኣብ መጋበያ ፌደራላዊ ቤት ፍርዲ ቀሪቡ ብወግዓዊ ክሕተት እዩ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቅልጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ትገብሩ ብክብሪ ዕድም ሰሰና እዩ።